Siomai, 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 Siomai. Samjo Arts. هلا عمنا. Hello. بقى متاخو ጥንቃቐ ዘድልዮ ስራሕ እዩ ብዛዕባ ሂወቶም ኣይግድሽን እንታይ ይዛረብ ኣላ ከመይ ክንገብር ማለት እዩ ፀገም የለን ዝራተ ሽግር ኣሎ ኣቢልና ፀገም وهذا قال خاص ترجع من تمريكاس هدمة ምናልባት ኣይጠቕሙን ከይኮን ገንዘብ ተቐቢልካ ክትመፅእ ትክእል ኣለካ ፅባሕ ንእሽተይ መገሻ ሓሲብ ኣለኹ ሓጊዝካ ንኻ ፅባሕ ሓሲብካ الله ስኻ ሄሎ ኣበይ ዲኻ ዘለኻ ዳ ኣፍታ ገረብ ግደፍ እየ كان لمن انجحف إلى زعكو كوسب زادر بيا بيلين كخي ኣበይ ርክብከ الرانش على بحسار ፍሩታ ክሸጥ ወይ ድክ ተፈጢርኪ ናይ ተሰነይ ዘለዉ መስመራት እውን ፅቡቕ ምርዳእ ጌርና ስለ ዘለና ፅቡቕ ሌላ أنا حتى الجيزة تنزلاتي እንተ ኮንካ ከተጋጊን ተሓስብ ኣለኻ فتاترينا لها جنزبنا كمان زيتنا زين انت ريفنا زين كام استنصبح نراق فنجرنا نشوتن بجحا عاوز نقر زي كيف تحسسني ترى Samjo Arts.